ginayu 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 tukuzo abay ketafaru uti chaftaratri tifrato tahaku bilib khatamit hakayi ayni tigrinya sghado bzuhi wzamakhni lama tayt tsabe ርቋሕዩት መንገዲ ሓሞት ከይዝረ ገጣብላ ኸብዲ ውሽጣዊ ጸጋኻ ንሕካ በራብሮ ትጊት ከይዝር ራዕሚ ኳቡ በሮ ኳቡ በሮ ኩሉ ይብጻሕዩ ስኒ ተተነኺሱ ብተስፋ ተኸሊዑ ራእይ ተተሓዲሱ ditches the US dollar. The US pressing sanctions on developing countries is making them huge oil deposits off the coast of Namibia. The country. Last year, France completed the withdrawal of its troops from Niger. Democracy, you have something else, another system. I would call it a tyranny or whatever you want to call it. It's not a democracy. So that's like super regional dynamics. Please welcome to the show, Alan. Ali Habrata Dalu Agarka. Business, one in. One in nine. About 2 decades ago, when African leaders... Little information about Eritrea outside. I was Googling the web, you know, trying to get more information. سلام تخطاتل تنعيز چانل كما يتخونو سنعك تكونو ناي واترو من يوتيو بارلومي عاكم توترو نريون مهارون زلنا عقب دا ستحستو زلو فيديو حزلكم قريبا لغم لما في أبدا فيديو زيا كاب كل زيناتاتنا عالم فتشي ከነ ማሃሮሉ ከንፈልቶን ከነስተውለሉን ዘለና ከንሪና አገዳሲ አብ ሀገርካ ነዳድድዩ ካል ፍሉ ይጸጋታት ክራኸብ ኩሉ ምዕራባውያን ሀገራት አይነት ባህር ከም ዘርዩ ሕጃብ ሓንቲ ሀገር አፍሪካ ዘጋጥም ዘሎ ጉያ ጉያ ከርእየኩም እየ እዚ ድማ ኤርትራ ንበዓላ ነዳድ ክልዋ ስለዝኽልከም ፅንፅንሳታ ስለ ዘሎ ንዑ ክንርኢ ከንፍትን ኢና ካል ሓንቲ ኣብ ኤርትራ ዘለና ዩኤን ሰራሕተኛ ብዛዕባ ኤርትራ ዝበለቶ ዘገርም ምስክርነት ክንርኢ ኢና ንሱ እውን አገዳሲ እዩ አሜሪካ አብዙሪያና ብጅብት ትገብሮ ዘላ ወታደራዊ ኢንቨስትመንት ክንሪና በተመሳሳሊ ኣብ ካልኦት ሃገራት ኣፍሪካ ዘጋጥማ ዘሎ ስዕረት ድማ ክንሪና ጉዳይ ናይ ሱዳን ኣብ ኣዛራባ ርእሱ ኮይኑሎ ንዑን ክንሪና ስለዚ ናይ ዶላር ኩነታት ድማ ክሳዕ ክንደይ ይቀያየር ከም ዘሎ ዘርኢ ትሕዝቶ ኣለኒ እዛ ቪድዮ እዚኣ ብዙሕ ትሕዝቶ ዘለዋያ ክኸውን ምሳይ ተፀሚምኩም ክፀንዑ ድማ ብትዕትና ይዕድመኩም መጀመርያ ግን በዚያ ርእሲ እዚኣ ክጅምር እየ ኣብ ናሚብያ ዘጋጥም ዘሎ እዩ ላይክ ግበሩ ሰፖርት ግበሩ ምሳይ ፅንዑ ብዙሕ ዘምህር ንምሃረሉ ትሕዝቶ ክህልዋ እዩ ውሽጣዊ ጉዳያት ድማ ብዙሕ ኣርእስቲ ኣለና ናይ ሎሚ መጀመርያ ግን እዚያ ጉዳይ እስከ ንስማዕ ልስን Now we turn to Namibia. It's a country in southern Africa, home to about 3 million people and apparently billions of barrels of oil. A new discovery has been made there by the Portuguese energy company Galp Energia. They say they found huge oil deposits off the coast of Namibia. How huge? About 10 billion barrels. This is ናሚቢያ ትበሃል ሃገር ኣብ ደቡባዊ ምዕራብ ኣፍሪካ ወይ ከዓ ደቡብ ኣፍሪካ ደቡባዊ ወግናይ ኣፍሪካ ትርከብ ክንብላ ንኽእል ኢና እዛ ሃገር እዚኣ ሰፊሕ መሬት ዘለዋ ግን ውዑድ ህዝቢ 3 ሚልዮን ከባቢ ዘለዎ ህዝቢ እዩ ብዙሕ ሃብቲ ናይ ነዳዲ ተረኺብዎ ኣሎ ሕጂ ረይዎ ካብ ካልኦት ኣባና ከይመፁ ከሎ ልክዕ ከምቲ ኣብ ሱዳን ንሪዮ ዘለና ኣብ ኢትዮጵያ ንሪዮ ዘለና ኣብ ሶማልያ ንሪዮ ዘለና ኣብ ጅቡቲ ንሪዮ ዘለና ኣብ የመን ንሪዮ ዘለና ኣብ ሊብያ ንሪዮ ዘለና ኣብ ሱርያ ካልኦት ንሪዮ ዘለና ካብኡ ክንምሃር ክንክእል ኣለና እዛ ሃገር እዚኣ ሓንቲ ካምፓኒ ናይ ፖርቱጋል ከባቢ 10 ቢልዮን ዝኸውን በርሚል ናይ ነዳዲ ዘለዎ ቦታ ውሽጢ ረኺባ ኣላ እሱ ጥራይ ግና ይኮነ ካልእ ማዕድናት ተረኺቡ ኣሎ ሕጂ ረይወቲ ጉያ ጉያ ከመይ ከም ዝመስል እታ ፖለቲካ ክፃወትዎ ዝኽእሉ ኩነታት ድማ ክንርኢና The latest oil discovery in offshore Namibia this year. A few months ago, other energy giants struck oil as well. Britain Shell and France's Total Energies. Everything put together, Namibia is now estimated to hold at least 21 billion barrels of oil, which might... 21 billion barrel wake up bermin na inadadu zuhawun arrakhibala za hagar ziya. ኦፍሾር ኣብቲ ኣገማግም ባሕርና ታያ ረኺባ ዘላ ምስ ዶብ ናይ ዶብ ኣፍሪካ ከባቢ ዘሎ ኢኻ ምናልባት እዚ እውን ናይ ዶብ ፀገም ክፍጠር ከም ዝኽእል ናይ ሸል ሸል ናይ ዓዲ እንግሊዝ ከምኡ ናይ ፈራንስ ናይ ፖርቱጋል ናይ ካልኦት ሃገራት ሃደፍደፍ ሃርገፍገፍ ይብላ ኣለዋ ኣብዚ ቦታ እዚ ዲል ንክገብራም እዚ ሃገር እዚኣ ማለት እዩ ስለዚ
ናይ ኤሮጳ ሃገራት ናይ ኣሜሪካ ሃገራት ናይ ነዳድ ካምፓኒታት ኣብ ውሽጥካ ክኣትዋ ከለዋ ኣብ ፖለቲካ ናይቲ ሃገር ቀጥታ ወይ ተዘዋዋሪ ይክህልዎም እዮም ዝደልዩ። ስለምንታይ ዝለዓለ ረብሓ ክረኽቡ እንተኮይኖም ነቲ ፖለቲካ ውሽጢ ከናውፅዎ ክክልሎ ብልሽውና ከተኣታት ክክልሎ ኣብነት ኮለላ ይንበል ናይጀርያ ህያው ኣብነት ኣላትና ካብተን ቶፕ ቴን ዝበሃላ ነዳዲ ዝቕርባ ኣብ ዓለም ክንሳ ህዝባ ግን ብሽ ዘይብሉ መብራህቲ ዘይብሉ ነዳዲ ክቡር ኣብቲ ዓዲ ቆጠባ ድማ ምንቕ ክብል ዘይከኣለ ኣብ ኣደዳዲ ክነት ሚልዮናት ህዝቢ ዘለዎ ሃገር እያ። እዚ ነዳዲ ስለ ዘለካ ቆጠባካ ይዕረ ማለት ኣይኮነን ንብልሽውና ንካልእ ኩነታትን ኣብቲ ውሽጢካ ንድሕራትዩ ዝኾነ ከምዘይወፅእ ዝካ እቶም ኮርፖሬሽንስ ብዕላማ እቲ ሃገር ካብ ከምዚ መንፈስ ከምዘይትወፅኦም ዝገብርዋ ንቐፅል እስከነዚ ኣንስእዚ ረኺባቶ ዘላ ድማ ኣብ ኣፍሪካ መበል ሳልሰይቲ ክገብራ እዩ ድሕሪ ናይጀርያን ሊብያን ክልትኤን ሃገራት ተንቀዳሚትን ካልይትን ዘለዋ ናይጀርያን ሊብያን ዝበፅሐ ሃብቲ ናይ ነዳዲ ዘለወን እየን። ክልትኤን ሃገራት ኣብ ከመይ ኩነታት ኣለዋ? ኣብ ፅቡቅ ኩነታት የለዋን። ስለምንታይ ነዳዲ ኣብ ኣፍሪካ ወይ ድማ ሃብቲ ብዙሕ ዕቁር ሃብቲ ዘለዎን ሃገራት ቀዳመይቲ ዝበዝሐ ሃብቲ ዘለዋ ኮንጎ እያ። ኮንጎ እቲ ዝኸፈ ሃገር ሂወት ዘለዎ ሃገር እዩ ክንብል ንኽእል። ምክንያቱ ሃብቲ እንተለካ ኣብ ኣፍሪካ ቀልጢፎም እቲ ሃገር ከም ሃገር ከምዘይተቃወሙ እዮም ዝገብርዋ። እዚ ከ እንታይ እዩ እቶም ኮርፖሬሽንስ ንክሰርቁ ንክምዝምዙን እቲ ሃገር ኣብ ሕንፍሽፍሽ ኩሉ ግዜ ከም ትነብር እዮም ዝገብርዋ። ስለዚ ሊብያ ኣብ ፅቡቅ ዝነበረ ደረጃ ንድሕሪት መሊሶማ ናይጀርያ ኣብ ሶንኮፍ ዘለ ሃገር እያ ሕጂ ድማ ናይ ናሚብያ ብዙሕ ሃብቲ ተረኺብዋ ዘሎ ዩ ናይዚ ሃገር እስከ ንስማዕ እዩ። come from here the orange basin it's located near namibia's southern coast near south africa the entire region is being explored by energy giants from around the world these firms have carved up the area and they are frantically searching for oil ሪዮና ኣለኹም ኩለን ተን ካምፓኒ ናይ ነዳዲ ናይ ምዕራባዊ ዓለም ኣብ መፅአን ኣለዋ ሶ ጋልፕ ዝበሃል መፂሎ ሼል ዝበሃል መፂሎ ቶታል ኤነርጂ ናይ ፈረንሳ እዩ ሽፍሮን ናይ ኣሜሪካ ይመስለኒ ከምኡ ድማ ኩለን ዘን ኮርፖሬሽንስ ኣብቲ ሃገር ነዳዲ ኣብ ምድላይን ኣብ ምፍታሽን ጀሚረን ኣለዋ። እዘን ኮርፖሬሽንስ ናይ ኣሜሪካን ኤሮጳን ድማ ሓደ ነገር እዩ ዘለዎን ትሉጥ ንሱ ድማ ኣብ ፖለቲካ ናይቲ ሃገር ኢድ ክህልዎም ይደልዮም ነቲ ፖለቲካ ክዝውርዎ ይደልዮም ምክንያቱ ረብሓናቶም ውሕስነት ክህልወት ኮይኑ ካልኣይ ሽርክነት ናይ ነዳዲ እንታይ ይመስል ሕጂ ክሪና ክንደይ ፐርሰንት እያ ክትረክብ እቲ ሃገር So far Shell, Total and now Galp has struck oil, but America's Chevron is also in the hunt. So are Australia's Woodside and South Africa's Rhino resources. So we may keep hearing about new discoveries and Namibia may become the next big thing in oil. Because the Orange Basin is just one area being explored, there are a number of other potential hotspots, both offshore and inland. So in some time, Namibian oil may be fueling all our vehicles, but it'll take years for that to happen. So the Hagar is here, Abti Bahri Traide Kone, Abti Wishtuun, Bizuh Tsaggatat Naina Dadi, Kalwa Zikhal Hagariyu, Selezi, Ab Awdi Naina Dadi, Wake Abti, Field Naina Dadi, ኣብሽ ምክኸውን ኢና ሚብያ ምስ ግዜ እዚ ፅቡቅ ነገር እዩ ፅቡቅ ንመነየሎም ሕጂ ናብቲ ረብሓ ወይ ሽርክነት ወይ ካቲ ዕደና ከመይ ከም ዝመስል ንክንምሃር And even then, it will start off as a trickle. By 2035, it is expected to produce 380,000 barrels a day, 380,000 barrels per day, which doesn't really compare to major oil-producing nations. Look at the numbers from December 2023. The US produced 13.3 million barrels of oil. Russia, 10.1 million. So, እንታይና ንርዳለና? ወላ እኳ እዚ ሃብቲ ተረኺቡ እንተሎ ሕጅቲ ናይ ሓጎስ ወይ ከዓ ናይ ደስደስ ፌዝ እዩ ክንብለ ንኽእል። ብሓፈሻ ግን ነዳዲ እዚኣ ሃገር እዚኣ እቲ ዕደና ኩሉ እቲ ትሕተ ቅርፂ ተገይሩ ካብ መኣሲ ክጅምር ዝኽእል ምናልባት ኣብ 2029 ኣቢሉ ክጅምር ዝኽእል ባይ 2035 ኣቢላ ድማ ናብ ዕዳጋ ከተቐርብ ትኽእል እያ ወይ ዓብይ ቀረብ ክትገብር ትኽእል እያ። ኣብዚ ሕጂ ኣብዚ እዋን እዚ እተን ዝበለፀ ዝበዝሐ ቀረብ ዝገብራ ኣብ 2038 ቁፅሪ ሓደ ኣሜሪካ እያ 13.32 ሚሊዮን በርሚል ንመዓልቲ እተውፅእ ሃገር እያ። 13.3 ሚሊዮን በርሚል ንመዓልቲ እተውፅእ ኣሜሪካ። ንካልኦት ሃገራት ከ እንታይ ትብለን እስከ ኢንቫይሮንመንትናትና ንከላኸለሉ እናበለት እውጅ ሃገር እያ። ብሓቂ እዮም ጆክ እዮም እዚኦም ሃገር እዚኦም ድሓን እዚ እቲ ኣሜሪካ ንሕና ንገብሮ ንሕና ድሌት ንክንገብርና ካልኦት ዓለማት ግን ተማና ክኾኑ የብሎምን ይሕግናቶም። ድሕርያ ራሽያ 11.3 ድሕርያ ድማ ሳውዲ ኣራቢያ ስዑድ ዓረብ ማለት እዩ 8.9 ስለዚ መበል ሳልሰይቲ ስዑድ ዓረብ ሳውዲ ኣራቢያ ኣባት 9 ሚሊዮን So even if Namibia exceeds all expectations, oil output may just cross a million barrels per day initially, which makes it a promising new entrant, but not a major oil exporter. That also means expectations should be tempered. The discoveries in Namibia won't bring down your petrol prices, not for the next few decades at least. And they also won't turn the country rich overnight. It won't suddenly become the next Dubai or Saudi.
That takes years of expansion. And Namibia will also have to avoid corruption. The country's oil fields are being explored by foreign companies, Shell, Total, Galp, and all the others. Galp controls 80% of the new fields it discovered. Namibia State Oil Company owns 10%, and another Namibian company has the remaining 10%. So, ከምዚ ክንሪኦ ዘለና እቲ ዋላ እኳ እቲ ነዳል ተረኺቡ እንተሎ ቀልጢፉ ናብ ሃብቲ ዝቕየር ማለት ኣይኮነን። ምክንያቱ እቲ ጋልፕ ዝበሃል ናይቲ ፖርቱጋል ካምፓኒ 80 ሚታዊት ንሱ ይኮንኖ ከባቢ 20% የን ካምፓኒታት ናይ ናሚቢያ ኣታዊ ክህልዎ ናብቲ መጀመርያ ምስ ግዜ እና ዓበየ ክኸይድ ክእል እቲ ናተን ሸር። ስለዚ 80 ሚታዊት ተን ካምፓኒታት እየን ዝወስዶ ነቲ ማዕድን ደውፃ ክሳዕ ክንደይ ከቢድ ምዃኑ ነዳዲ ድሕሪ ነዊሕ እዋን ኢኻ ናባኻ ክመፅእ ዝኽእል። ስለዚ እዚ እውን ምስትውዓልን ፍልጠትን የድልዮ። ኣፍኮርስ ነዚ ክትገብር ተዘይክኢልካ ኣብ ፖለቲካ ናትካ እዛ ሃገር እዚኣ ሕጂ ናሚብያ እዛ ቪድዮ ሂበኩም ኣለኹ ንዝመፅእ ክሳብ 2029 ፖለቲካ ናታ ቸክ ክንገብረ ክንፍትን ኢና እንታይ ዓይነት ገይማት ክፅወት ከምዝኽእል ኣብቲ ውሽጢ ፖለቲካ ናይቲ ሃገር ምስ ግዜ ክርፈና ሓደ ዓብዪ ጂኦፖለቲካዊ ነውፂ ከጋጥመን እዩ። ምክንያቱ ነዳዳ ኣፍሪካ ካብቲ ጥቕሙ ጉድኣቱ እናበዝሐ ስለዝመፅእ ዘሎ ነተን ሃገራት ማለት እዩ። ሚኒንግ 8 ኣውት ኦፍ ኤቭሪ 10 ዶላርስ ዊል ጎ ቱ ጋልፕ. Namibia State Oil Firm has signed similar deals with all the foreign oil companies. So if it is not careful... Ntayla, iti Captain Kullu zmetsi genzeb darga $10 in the Eritrea, $10 ta kampanya ta galt pitbar na Portugal kampanya gtozo, $30 tra inaf ta agar kitarrif. Tab $10 million ta itiqa, $10 million ta galt pitbar kampanya gtozo ya, $30 million tra itay, abtan kampanya ta itay ta agar kitarrifay. እዚ ወነዳድ ረኺበ ወይ ገለ ረኺበ ማለት ዝበዝሐ ንደገይ ዝኸይድ ኤርትራ ካብ ወርቅናታ 35% እያ ትቕበል ዘላ ክሳዕ ክንደይ ዲል ምግባር ክእለት ከም ዘለዋ ኤርትራ ትፈልጥለኩ 35% እዚ ሃገር እዚኣ ግን 10% 20% እያ ካብ ናታ ፀጋታት ከተትርፍ ኣብ ነዳዲ ካልእ ዓውዲ ክኸውን ይኽእል እዩ ካልእ ቢዝነስ ክኸውን ይኽእል እዩ። ብሓፈሻ ግን ብፍላይ ኣብዚ ዋን እዚ ክጅምር ከለያ 35 ነይራ ኤርትራ ኣብዚ ዋን እዚ 45% እያ ትወስድ ዘላ ካብ ናይ ቢሻ ምስ ናይ ቻይና ኮርፖሬሽንስ እምናኮ ናይ ኤርትራ ኮርፖሬሽን 45% የትርፍ ኣሎ 55% ድማ እቲ ናይ ቻይና ቴክኖሎጂ ዘለዎ ይወስድ ዘሎ። ስለዚ ክሳዕ ክንደይ ኣብቲ ዲል ፍልልይ ከም ዘሎ ኤርትራ ክሳዕ ክንደይ ዲል ናይ ምግባር ኣቕሙ ከም ዘለዎ ንሃብትናታ ሓደ መርኣያን መንፀባረቕ ንርኢና ኣለና። ቁፅሪ ሓደ ንቐፅል ኣብቲ ካልኣይ ክፋል ክንሓልፍ ኢና። እዚ እቲ ኣሜሪካን መሻርክታን ወይ ከዓ ኤሮፓን ሃገራትን ዝገብርዎ ክኸውን ከሎ ኣብዚ ኣሜሪካ ኣብቲ ወታደራዊ ዓቕምናታ ክልተ ፅፍዒት ናታ ክንርኢና ሓደ ቅድሚ ናብዚኣ ምስጋሪ ሶሪ እዚኣ ከርየኩም ክፍት እንደልየ ኣለኹ ስለምንታይ እዩ ዶላር ኣብ ዓለም ኣገዳስነት ዘለዎ ክንብል ከለና እንታይ ዝበሃል ዘረባ ኣሎ ፔትሮ ዶላር ዝበሃል ኣሎ ንነዳዲ ዶላር ናይ ኣሜሪካ ልዕሊ ማንም ናይ ዓለምና ሪዘርቭ ካረንሲ ወይ ከዓ ናይ ንግዲ ባጤራ ዝገበሮ እንተሎ ነዳዲ ብዶላር ክሽየጥ ኣሜሪካ ስለዝሰርሐት እያ ካብ መጀመርያ። ስለዚ ስዑድ ዓረብን ሃገራት ዓረብን መጀመርያ ነዳዲ ዝነበረ ንሰነን ነይረን ኣሜሪካ ድማ እታ ዝዓበየት ነዳዲ ትገዝእ ዝነበረት ሃገር እያ ኣብ 70s 60s 50s ማለት እዩ። ኣብቲ ግዜ እቲ ነዘን ኩለን ሃገራት ነዳዲ ይኹን ኩሉ ግዜ ብዶላር ይኹም ትሸጥዎ ኣነ ድማ እታ ዝበዝሐ ፋብሪካ ዘለኒ ኣነ ክገዝአልኩም ብምባል እቲ ነዳዲ ዶላር እንታይ ዝብል ሽማ ኣለዎ ሳጓናቱ ፔትሮ ዶላር እዩ ዝበሃል። ኣብዚ እዋን እዚ ግን ብዙሓት ሃገራት ነተ ነዳዲ ዝሸጣ ዘለዋ ኣሜሪካ ንባዕላ ነዳዲ ሻያጢት ስለዝኾነት ስዑድያ ይኹን ኢማራት ይኹን ኩዌት ይኹን ቀጠር ይኹን ቬኔዙዌላ ይኹን ራሽያ ምስ ኣሜሪካ ዲል ክገብሩ ይደልዩን እዮም። ምክንያቱ ቀደም ንሳ ክትገዝእ ከላ ብዶላር ሽጥዋ ኣነክገዝአልኩም ዝበዝሐ ትብል ነራ ሎሚ ግን ንሳ ንባዕላ ዕዳጋ ተወዳዳሪት ሻያጢት ስለ ዘላ ስለምንታይ ብዶላር ትሸጥዋ ንኣሜሪካ ዝኽስብዋ ብካልእ ባጢራ ዘይንሸጦ ኣብዚ ቀረባ እዋን ራሽያን ቻይናን ሓደ ቶም ብሪክስ ዝበሃሉ ሓድሽ ፃውዒት ገይሮም ነይሮም ነዳዲ ካብ ዶላር ወፃኢ ክሽየጥ ክኽእል ኣለዎ ዝብል ፃውዒት ገይሮም ነይሮም። እቲ ፃውዒቶም ተቐቢላ ድማ ቀዳመይቲ ቬኔዙዌላ ኣብ ተግባር ኣቑዒላ ተላ እንታይ ገይራ ስከነስማዕ እዮ ሓንቲ ካብተን ብዙሕ እገዳ ናይ ኣሜሪካ ወሪድዋ ዘሎ ሃገር እያ ቬኔዙዌላ። ኣብ ውሽጣ ድማ ሰፊሕ ሃብቲ ናይ ነዳዲ ዘለዎ ሃገር እያ። Another country officially ditches the US dollar. The US pressing sanctions on developing countries is making them cut ties with the dollar and look for alternative avenues. BRICS is filling in the void and helping other developing nations to survive without using the US dollar for trade. Sanctions might prove costly to the US as the world is looking at de-dollarization. So, dollar na gedefka kab dollar wosai nigdi migbar kamzi trendy weka lumut taryonna khone imetsallo. Abzen kilta selesta zahalafa ma'alta zwos hadish report neru misedman taizbel. Nay China'n Russia'n nigdi amungo kiltien hagra zollo nab kilta mitin susan billions gimgam amataawi nigdi kayet kamzollo amungan kilta kilta mitin susan billion abgan zabizi. እዚ ገንዘብ እዚ 90 ሚታዊት ብዘይ ዶላር ዝግበር ዘሎ ንግዲ ተባሂሉ
ቴስ አሚታዊት ናይ 260 ቢሊዮን ዶላር መኻብዘ ዓመት ዝኩስ ትስሚስ ግበረሉ ብዘይ ዶላር ይግበራሎ 95% አክቹሊ 5% ድማ ዩሮ ሪያል ገለገለ ካለ ባጥርታት ያጥቆውን ይብልለው ባሐፈሻ እዚን ክልተ ሀገራት ኣብ ዓለም ድማ ሬኮርድ ሌቨል ክነግረኩም ኦኬትኩም ባልኩም ሪሰርች ክትገብሩ ትኹልዮም ኣብ ታሪክ ናይ ነዳዲ ዝበዝሕ ነዳዲ ክትገዝ ዝኽኣለት ክሳብ ሎሚ ኣብ ታሪክ ማለት እዩ ቻይና እያ ዝበዝሕ ነዳዲ ትገዝ ሃገር ኣብ ዓለም ክሳብ ሎሚ ቻይና እያ ዘላ ቻይና ድማ ብምንታይ ትገዝኦ ባጤራናታ ብዶላር ክትገዝኦ ትደልን እያ ዘላ ስለዚ ዶላር ዓብዪ ብርቱዕ ፅፍዒት ኣብ ገጾም ያጋጢምዎም ዘሎ ተርዲኹም ንለኹም እዛ ቬኔዙዌላ ትበሃል ሃገር ሕጂ ከርኩም ፀናሕኩ ኣብ ብሪክስ ክትኣቱ ምዃና እዩ ዝንገር ዘሎ ንሳ ድማ ሓንቲ ካብተን ዓብዪ ሃብቲ ናይ ነዳዲ ኣብ ኮንቲነንት ናይ ደቡብ ኣሜሪካ ዘለዋ እያ ስለዚ ምስ ቻይናን ምስ ራሽያን ምስ ስዑድያ ምስ ካልኦትን ፅቡቅ ዝምድና ከልዋ እዩ እቲ ናይ ነዳዲ ዓውዲ እዚ ብሪክስ ዝበሃል ዩኒት ወይ ከዓ ኦርጋናይዜሽን ነቲ ናይ ነዳድን ናይ ካልኦት ፀጋታትን ዘለዎን ሃገራት ኣብ ውሽጢ ብምእታው እቲ ንግዲ ድማ ቻይና ስለዝኾነ እታ ዝዓበየት ናይ ነዳዲ ገዛኢት ነቲ ንግዲ ካብ ዶላር ወፃኢ ከምዝኾኑ ትገብረላ እዚ ገይም እዚ ኣሜዚንግ ገይም ኢና ንርኢ ዘለና ኣብ ሪል ታይም ድማ ይፍፀም ኣሎ ድሕሪ 30 ዓመት ድሕሪ 10 ዓመት ኣይኮነን ኣብ ናይ ታሪክ መፅሓፍቲ ከነንብቦ ሕጂ እናተፈፀመ ከሎ ኢና ንዛረበሉን ንመሃረሉን ዘለና ስለዚ what an amazing time to live ንነብረሉ ዘለና ከምዚ ዓይነት ታሪክ ኣብ 1900 ከምዚ ግዜ ከምዚ ተገይሩና ተባሃልካ ይዝርብ ሕጂ ግን ሕጂ ዘጋጥም ዘሎ ኢቨንትስ ሞነቲ ናይ ዓለምና ካይዳ ክቕይር ዝኽእል ኩነታት ኢና ንርኢ ዘለና ኩሉ እዚ ንብሎ ዘለና ድማ ንኤርትራ ኢትስ ኣ ግሬት ኒውስ እቲ ገዳ ኣሜሪካ ቀልጢፋታ ልዒላቶ ፅቡቅ እንተዘይ ልዒላቶ ኣሜሪካ ልክዕ ከም ካልኦት ሃገራት ትኸስር ዘላ ሃገር እያ ምክንያቱ ነፍሲ ወከፍ ሃገር ዋላ እሳ ዘይኣገደተን ሃገራት ንግድናተን ካብ ዶላር ወፃኢ ክገብርኦ ይመርፃ ስለ ዘለዋ ብዙሓት ሃገራት መጠን ካብ ዶላር ወፃኢ ንግዲ ዝገበራ መጠኑ እገዳ ናይ ኣሜሪካ ኣብ ልዕሊ ኤርትራ እቲ ናቱ ፅልዋ እናጎደለ ክኸይድ እዩ ስለዚ እዚ ሕጂ ንሪኦ ዘለና ኢቨንት ሓደ ካብቲ ንኤርትራ ግሬት ኒውስ ወይ ከዓ ፅቡቅ ኒውስ እዩ ምክንያቱ ኣሜሪካ እገዳ ኣሜሪካ በይናይ ኣውሪዳትላ ዘላ ምስ ኤሮባ ኮይና ስለዚ መጠን ብዙሓት ሃገራት ካብቲ ናይ ኣሜሪካ ሰርክል ዝሃደማ መጠኑ ንኤርትራ ንሽርክነት ዝበለፀ On the heels of de-dollarization and sanctions, a new country has officially ditched the US dollar for oil trade. The decision comes straight from the BRICS playbook of using local currencies for cross-border transactions and not the US dollar. Venezuela ditches the US dollar for oil trade. Venezuela's state-run oil company PDVSA plans to use digital currencies to settle crude oil trade and not the US dollar. The move comes after the US reimposes sanctions on Venezuela, making it harder for the Latin American country to trade. ናይ ብሓቂ ዘገርም ግዜ ኢና ወይ ከዓ ኢቨንት ፍፃሜታት ናይ ዓለም ኢና ንርኢ ዘለና ቬኔዙዌላ ሓንቲ ካብተን ኣብ ፅቡቅ ደረጃ ቁጠባ ዝነበረት ብሰንኪ እገዳ ናይ ኣሜሪካ ጠቕላላ ቁጠባ ዝተበላሸወት እዩ ሓንቲ ሃገር ልክዕ ከም ሊብያ ከም ሃገር ክትፈርስ ከላ ቬኔዙዌላ ድማ ብቁጠባ ኣፈሪሳ እዚ ድማ ሙሉእ ብምሉእ ናይ ኣሜሪካ ኢድ ዝነበረ እዩ ነቲ ፖለቲካ ናይቲ ሃገር ክጥምዝዞ ስለዝፈተነት ነቲ መራሒ ክትኣልዮ ስለዝፈተነት ንዑ ዳርጋ ኣብ ሰንኮ ፈብፂሓቶ ክትኣልዮ ይካለትን ነቲ ቁጠባ ግን ኮምፕሊትሊ ኣባላሽያቶ ማለት እዩ ንነዊሕ እዋን ድማ ሓንቲ ዓባይ ሃብታም ሃገር ዝነበረት ኣብ ኣደዳ ድኽነት ወዲቃ ሃገር እቲ ዕቁር ሃብቲ ናይ ነዳድያ ስቲል ኣሎ እዩ ሕጂ ግን ቻይናን ካልኦት ሃገራትን ንግዲ ብሳ ይጅምሩ ስለዘለዉ ኣካል ናይ ብሪክስ እንተገይሮማ ድማ ፕሬዚደንት ናይ ቬኔዙዌላ ቻቬዝ ዘሎ ማዱሮ ናብ ቻይና ሰለስተ መዓልቲ ድዩ ገለ ገይሩ ነይሮ ከይዱ ኣቡ ምስ ቻይና ድማ ኣብዚ ዝመልፅእ ናብ ብሪክስ ክኣትዋ ካብ ዝኽእል ሃገራት ንሳ ከምኡ ድማ ኮሎምቢያ ትበሃል ሃገር ክልትየን ክኣትዋ ከምዝኽእላ እዩ ዝንገር ዘሎ እዚ ከምዚ ኢሉ እናሃለወ ምናልባት ኣብዚያ ምስ ዲዶላራይዜሽን ዝኸዶ ዘለኹም ኣብዚያ ዝሓለፈ እዋናት ፕሬዚደንት ናይ ኢራን ናብ ጎረቤቱ ፓኪስታን ከይድ ኣሎ ፓኪስታን ማለት ኒኩለራዊ እስላማዊ ሃገር እዩ ታኡንኩ እስላማዊት ሃገር ኒኩለራዊ ሓይሊ ዘለዋ ፓኪስታን እያ ኢራን ድማ ኣብዚ ሕጂ ነዛ ቪድዮ እናቐረብኩ ከለኩ የቲ ሪፖርት ርአ ኣብ ካልእ ግዜ ክቅርበልኩም እየ ሓደ ናይ ጀርመን ቢልድ ዝበሃል ጋዜጣ ኢራን ኣብ ሓፂር ግዜ ኒኩለራዊ ኣቶሚካዊ ቦምብ ከተፍሪ ከም ትኽእል ኣዝያ ቀሪባ ከም ዘላ ዝገለፅ ሓበሬታ ኣውፅኡ ነይሩ ንሓንሱ ንግደፎ ኢራን ሓንቲ ካብተን ብዙሕ ሃብቲ ናይ ነዳዲ ዘለወን ናብ ቻይና ናብ ራሽያን ዓብ ንግዲ ዘለዋን ሽርክነት ዘለዋን ክትከውን ከላ ምስ ፓኪስታን ንግዲ ክትገብር እሞ ነቲ ነዳዲናታ ነቲ ጋዝናታ ብመስኖ ናብ ፓኪስታን ክሰደላ ንጎረቤታ ምዝበለት ኣሜሪካ እንታይ ኢላቶም ፓኪስታን ምስ ኢራን ርክብ እንተገይርኩም እገዳ ክነብሩ ዘልኩም ኢና እዚ ከ እንታይ ዘግል ዘጉሉ ሕጂ እውን ኣሜሪካ ንካልኦት ሃገራት ብእገዳ ጥራይ ከተፈራርህን ከም ትኽእል እቲ እገዳናተን ድማ ብዙሓት ሃገራት ናሰልችዋ ይኸይድ ስለ ዘሎ
ደገዲፎማ ናብቲ ብሪክስ ዝበሃል ዩኒቲ ንክሃድሙ ዝገብሮም ዘሎ ምክንያት ንስ እዩ። ስለዚ ኣሜሪካ እትኽተሎ ኤሮፓን ኣሜሪካን ዝኽተልዎ ዘለዉ መመሊሶም ኣብ ጉድጓድ ከም ዝኣትዉ ይገብሮም ኣሎ። እቶም ካልኦት ሃገራት ብፍላይ ነተን ብሪክስ ዝበሃላ ቻይናን ራሽያን ድማ ነቲ ኩነታት ናመዝመዛ ብዙሓት ሃገራት ክሳብ ሕጂ ድሌት ናብቲ ብሪክስ ክኣትዋ ድልየን ዘለዉ ሃገራት ዝበሃላ ክሳብ 4 ሃገራት በፂሐን ኣለዋ። ካብዚኣተን ድማ ዓበይቲ ሃገራት ኢቨን ከም በዓል ጃፓን፣ ኢንዶኔዝያ ዝኣመሰላ ዓብ ቁጠባ ዘለዎን እውን ናብኡ ክኣትዋ ከም ዝደልያ ጎረቤታ ንኣሜሪካ ሜክሲኮ እውን ድሌት ከም ዘለዋ ገሊፃ ነይራ። ካብ ኤሮፓ ሰርቢያ ትበሃል ሃገር ካልኦት ሃገራት እውን ድሌት ከም ዘለዎን ገሊፀን ኣለዋ ማለት እዩ። Also, the U.S. made it difficult for the country to export crude oil, and Venezuela is now looking at digital currency payments. Venezuela has also applied to join BRICS and is looking to be a part of the grouping. We have different currencies according to what is stated in contracts, said Venezuelan oil minister Pedro Telechea to Reuters. He added that in some contracts it is specified that payment methods will include digital currencies. Therefore, the U.S. dollar will no longer be required to settle crude oil trade. So, as you can see, Russia and China and the BRICS are going to be እቲ ኢንተርናሽናል ፔይመንት ሲስተም ዝበሃል ኣሜሪካ እትመልኮ ብኣሜሪካን ኤሮፓን ዝመሓደርቲ ስዊፍት ዝበሃል ገንዘብ ናብ ሃገራትን ናብ ባንክታትን ዝሰጋገረሉ ሲስተም ንዑ መተካታ ዝኸውን እንተኾነ ከምቲ ኣሜሪካን ኤሮፓን ዝቋፃፀርዎ ዝኾነ ዘሎ ሕጂ ብሕጂ ድመፅእ ግን ቻይና ትቋፀሮ ወይ ራሽያ ትቋፀሮ ዘይኮነ ማንም ሰብ ዘይቋፀሮ ኣብ ብሎክቸይን ዝቆመ ብክሪፕቶ ከረንሲ ዝተሰነየ ክኸውን ከም ዘለዎ እየን ዝዘራረባ ዘለዋ። እዛ ነጥቢ እዚኣ ድማ ኣብ ወርሒ 10 ናይ ብሪክስ ሳሚት ኣብ ካዛን ክግበር ከሎ ፕረዚደንት ናይ ቻይና ፕረዚደንት ናይ ተን ብሪክስ ኣብ ዝመፅሉ ግዜ ኣብቲ ዋንቲ ኣብ ኣጀንዳ ኣብ ጣውላ ክቐርብ ምዃኑ እዩ ዝንገረሉ ዘሎ። ራሽያ ድማ ብዝለዓለ ሓይሊ ትደፍኣሉ ዘለያ፣ ቻይና እውን ናብኡ ገፃ ትደፍእ ዘለያ። ኣብዚ ሓለፈ ዋን ክልትን ሃገራት ማእከላይ ምብራቅ ብፍላይ ተን ነዳዲ ዘፍርያ ዘለዉ ሃገራት እቲ ነዳዲ ናተን ኣክንዲ ብዶላር ብናተን ባጤራ ሽጥዎ ብናኣትኩም ባጤራ ተሸጥኩሞ ንዶላር ዓብ ፅፍዒት እዩ ንዶላር ክፀፍዒልኩም ዘይኮነ ግን ርቃት ናይ ዞባኹም ከተብሕስቲ ኮይንኩም ካብ ዶላር ወፃኢ ቢዝነስ ክንገብር ክንጅምር ኣለና ብምባል ሓደ ኣገራሚ ዘረባ ተዘሪቡ ከምዝነበረ እዩ ዝንገር። ስለዚ እዚ እቲ ናይ ቁጠባዊ ሽፍት ወይ ከዓ ለውጢ ዝግበር ዘሎ ኢና ንርኢ ዘለና። ካብ ነዳዲ ናብ ናይ ባጤራ ክንርፀን ኢና። ሕጂ ንኽድ ኣብ ወታደራዊ ውጥቀት ናይ ኣሜሪካ ድማ ዳርጋ ብዙሕ ውጥቀት እንዲዘጋጥማ ዘሎ ኣሜሪካ Protesters marched through Niger's capital Niamey, demanding the withdrawal of U.S. troops from their country. Last month, Niger's military government ended its military pact with the U.S. Come to three was a long his Niger. ሰራዊት ናይ ኣሜሪካ ካብ ሃገሮም ንክወፅ ምስ ተወሰነ ብሓጎስ ኣብ ጎደናታት ወፂኡ ሓጎስ ይገልፅ ኣሎ። ካል ኣዘራርባ እቲ ኣብ ስልጣን ዘሎ መንግስቲ ነቲ ዝወሰዶ ስጉምቲ እቲ ህዝቢ ምሉእ ደገፉ ይህበሎ ጥራይ ደይኮነስ ብዝቐልጠፈ መንገዲ ሰራዊት ናይ ኣሜሪካ ካብ ግዝኣት ናይ ኒጀር ክወፅእ ከም ዘለዎ ተነጊርዎሎ። እቲ ህዝቢ ድማ ሙሉእ ደገፍ ነቲ ኣብ ስልጣን ዘሎ መንግስቲ ይህበሎ። እቲ ኣብ ስልጣን ዘሎ መንግስቲ ድማ ሽርክነት ናቱ ምስ ራሽያ ብምግባር ኣብ ፅቡቅ ደረጃ ይኸይድ ኣሎ። ልክዕ እዚ ኢቨንት እናጋጠመ ከሎ እዚ ኒጀር ዝበሃል ሃገር ማለት እዩ ብሰንኪ ዝነበሩ ዕዳ ናይቲ ሃገር እሞኻ ኣሜሪካን ኤሮፓን ብዝገብርዎ ሓደ ዓብዪ መዋጥር ናይ ዕዳ ገይሮምሎም ነይሮም። ገስወት ቻይና እንተገራቶም 400 ሚሊዮን ዶላር ኣለቅሓቶም ኣላ ነቲ ዘለዎም ፀቕጢ ንኸውፅዎ። ራሽያ ነቲ ገይን ብምንታይ ዝፃወተሉላ ንብላ ኣለና። ራሽያ ነቲ ፀገም ናቶም ብሰኪሪቲ ወታደራዊ ሓይሊ ናታን ፀረ ሚሳይላት ናታን ፍሉያት ሓይልታት ናታን እትያ ተሰልጥኖም ኣላ ክንብል ከለና ነቲ ናይ ቁጠባ ፀቕጢ ድማ ቻይና ካብኡ ንክትወፅእ ትሕግዛ ኣላ። ስለዚ ራሽያን ቻይናን ነቲ ናይ ፈረንሳን ኣሜሪካን ዝነበረ ዕብለላን ግበታን ፀሪጎም ብምውፃእ ነቲ ቦታ ብምውሓስ ነቲ ሃገር ድማ ብክልተ እግራ ረጊፃ ንክትብገስ የተባብዕዎ ኣለው። እቲ ዘገርም ከ ኣብዚ ቀረባ ዘውፅኦ ኣይኤምኤፍ ዝበሃል ኢንተርናሽናል ማኒተሪ ፋንድ ዘውፅኦ ፀብፃብ ኒጀር ቀዳመይቲ ቁጠባዊ ዕቤት ክትገብር ትኽእል ኣብዚ ዓመት እዚ ኣብ ኣፍሪካ ተባሂላ ኣላ። ስለምንታይ እስከ ነቲ ዩራኒየም ናታ ብ80 ሳንቲም ንኪሎግራም ትሸጦ ዝነበረት ብ200 ክሸጦ ዕድል ተዋሂብዋ ስለ ዘሎ ብ80 ሳንቲም ስለምንታይ ትሸጦ ነራ ፈረንሳ ስለ ትሰርቆ ዝነበረት። ሕጂ ግን ኣብ ዕዳጋ እንተ ኣሜሪካን ፈረንሳ እንተደይደልየኖ ራሽያ ቻይና ወይ ካልኦት ሃገራት 200 ዩሮ ከፊለን ክገዝኦ ስለዝኽእላ። እዚ ድማ ነቲ ሃገር ካብ ሓደ ዲቕ ዝበለ ድኽነት ብቕልጡፍ ናብ ዝለዕለ ቁጠባዊ ዕቤት ክወዛእ ከም ዝኽእል ልዕሊ ኩሉ ድማ ነቲ ሃገር ከም ሓደሽ ኣብ ፍንቀላ ናብ ካልእ ፀገምን ከይተኣቱ ናይ ራሽያ ሰኪሪቲ ክኣትዎም ከሎ እቲ ማዕድናት ናቶም ድማ ብምዕሩይ ዝኾነ ሽርክነት ምስ ራሽያን ምስ ቻይናን ገይሮም ክውፅዎን ተጀሚሮም ማብ ዕዳጋ ዓለም በቲ ዘሎ ዋጋ ክሸጥዎ ተጀሚሮም እታ ሃገር ናበይ ክትከይድ ምኳና ትዝቢ ፅቡቅ ገይሩ ተረዲይዎ ከምዚ ኢሉ ንፀላእቱ
ክውፅእ ንርኢ ኣለና ሓደ ዓብዪ ታሪካዊ ፍፃሜ ኣብ ቅድሚ ዓይንና ክፍፀም ንርኢ ኣለና ንኣሜሪካን ኤሮፓን ድማ United States. We've come here to support the CNSP and to say no to the American military base. We don't want Americans on our territory. Although we are a partner of France and NATO, we don't have the freedom. Times ብሉ ዘሎ ናይ አሜሪካ ይኹን ናይ ፈረንሳ ወታደራዊ ቤዝ ኣብ ዓድና ኣይንደልኒና ምክንያቱ ዘምፅኣሎም ለውጢ ስለዘይነበረ ንሸይ ስከንስማዓ እዮም እቲ ንቅሓት ናይቲ ህዝቢ ክንመሃረሉ ስለዘለና to buy the weapons we want even with our own money. Experts say the withdrawal of US forces from Niger is likely to have far-reaching ramifications on operations against militants in the region. The US has its forces in Niger since 2000. አሜሪካ እንታይም ዝብሉ ዘሎ እዚ ናይ አሜሪካ ምውፃእ ካብዚ ቦታ እዚ ነዚ ሃገር እዚኣ ዓብዪ ናይ ቴሮሪዝም ሽግር ክፈጥረላ እዩ ካበይ ዝመፀ ቴሮሪዝም ሳቶም ዝፈጥርዎ ዝነበሩ ስለዝነበረ እዩ ኣሜሪካ ልዕሊ 110 ሚልዮን ኣብዚ ሃገር ናይ ድሮን መደበር ናይ ሙሉእ ኣፍሪካ መቆፃፀር እያ ሃኒፃ ነይራ ጠቕሊልኩሞ ውፅኡ ስለዝተባሃሉ ዝብልዎን ዝሕዝዎን ጠፊይዎም ኣሎ ነዚ ንምሽፍፋን ድማ ስርዓት ናይ ባይደን ብዙሕ ኢቨን ሰራዊቱ ካብቲ ቦታ ከይውፅእ ኣብ ዓፂዎን ከም ዘሎ ኣብዝሓለፈ ቪድዮ ገይረልኩም ነይረ ብሓፈሻ ግን እዚ ኩነታት እዚ ኣብ ውዱ ማዕፆ እናሃለዎ ከሎ ተወሳኺ ኣብ ካልእ ሃገር ድማ ተመሳሳለ ስጉምቲ ኣጋጢሞም ኣሎ ንሱ ድማ ኣብ ጫት ትበሃል ሃገር እዩ እስከ ንስማዕ ንእሽተይ እዚ እንታይ ዝብሉ ዘሎ ሕጂ በቃ ጠቕላላ ብከምዚ ኩነታት እዚ ሃገር ኣብ ሓደጋ ክትወ Last year, France completed the withdrawal of its troops from Niger following a similar... እዚ ትሪዎ ዘለኹም ሰራዊት ናይ ፈረንሳ ኣብዚ ሓለፈ ዓመት ተሰጉጉ ድሕሪ ክንደይ እምቢ ምባልን ዕግርግርን ጠቕሊሉ ንብረቱ ሒዙ ክወፅእ ከሎ እዩ ሕጂ ድማ ድሕሪዮም ኣሜሪካ ይስዕቡ ኣለው ስለዚ ክልቲዮም እዚኦም ተወፂኦምማ እቲ ሃገር ኣብ ከመይ ዝበለ ብሩህ መፃኢ ፅበያ ከም ዘሎን ኩነታታ በዓላ እቲ ሃገር ከም ልኡላዊት ሃገር ድሌታታ ንክትገብር ዕድል ይወሃባ ከም ዘሎ ኢና ንድማንድ This is a big blow. I mean, the US did not expect this to happen. You know, principally, the anti-French sentiment was attributed specifically to the French. But all of a sudden, the US finds itself in a situation where it is following the footsteps of France in quitting Niger. So, what is it? In America, there is a lot of shock in Europe. What is it? What is it? What is it? What is it? In France, there is a long rise in Europe. አንቲ ፍራንስ ጥራይዝ መስሎም ነይሩ እንተኾነ ንኣሜሪካውን ካብ ፈረንሳ ፈልዮም ከምዘይርእይዋ ተረዲዎም ሃንደበታዊ ዝኾነ ስጉምቲ ድማ ካብቲ ሃገሮም ንክወፁ ብምግዳዶም ንኣሜሪካ ክሳብ ሕጂ ትሾክ ክወፀላ ከምዘይበሃለ Foreign forces in the region have often been accused of being ineffective against a growing insurgency in the Sahel. Neighboring Chad is now threatening to end its military pact with the United States, having also kicked out French troops. They had demanded, you know, that the US justifies its operation by providing some sort of documentation. But they did fail to do that. እዚ ትሪእዎ ዘለኹም ደስ ዘብል ባህሊ ናይ ብሌን እዩ ወሶምቢያ ዝበሃል ባህላዊ ኣፀዋውታ ናይ ብሌን እዩ ኣብ ትዊተር ክሓልፍ ከለኹ የርየያ ነዚ ዓይነት ሸር ትገብሩ ዘለኹም ካብ ልቢ የመስግን ደራፊት ናታታ ትደርፍ ዘላ ድማ ዓባይ ስነጥበበኛ ብሌነይቲ ስነጥበበኛ እያ ከምዚ እናገበርኩንና እዩ ዝረከብኮ ናይ ኩሉ ባህልታት ካልእ ባህሊ እውን ኣለ ንፅን ኢለ ካብቲ ብሄራትና ከምፃኣልኩም ክፍትን እየ ኣብቲ ቴማ ናይ ኣሜሪካ ከይወፃና ክለና ኣብ ካላርስ ከይሰገርኩ ከለኹ መጀመርያ ነዚያ ክርየኩም ደልየ ኣለኹ ነዚያ ረእዩ ሶ እዚ ትርእይዎ ዘለኹም ኣብ ጎረቤትና ጅቡቲ እዩ ኣሜሪካ ሓድሽ ኢንቨስትመንት ክትገብር ጀሚራ ኣላ ናይ 25 ሚልዮን ዶላር ኢንቨስትመንት ገይራ ኣላ ናይ ኤርፖርት ወይ ሕክምና ወይ ክሊኒክ ኣይኮነትን ገይራ ወታደራዊ ምስፍሕፋዕ ትገብር ኣላ እዚ ድማ ኣብተን ካልኦት ሃገራት ዝወርዳ ዘሎ ምስ ስንባድ ኣብ ጅቡቲ ከይወርዳ
ካብ ራዕዲ ዝተበገሰ ከም ዝኾነ ይነግረካ። እዚኣ ቅድሚ ቁርብ ትለይ ሰዓታት ዝወፅእ ሓበሬታ እዩ ነይሩ። ስለዚ ኣብ ጅቡቲ ዘለዎም ወታደራዊ ኢንቨስትመንት ምስቲ መንግስቲ ሽርክነት ብምዃን እዮም ኢንቨስት ክገብሩ ዝፍትኑ ዘለዉ። ናይ 25 ሚሊዮን ዶላር እዩ ወታደራዊ ምስፍሕፋሕ እዩ። ኣገን ኣሜሪካ ሲቪላዊ ካልእ ትሕተ ቅርፃዊ ቁጠባዊ ኢንቨስትመንት ክትገብር ኣብቲ ናትና ኩነታት ኣይከይድን እዩ። ሶ ዊ ውል ሲ እዚ ኩነታት ዝናበይ ክኸይድ ክእል ኣብ ጅቡቲ እቲ ዝዓበየ ቤዝ እዩ ዘለዎም መዋፍር ናይቲ ኣፍሪኮ ናይ ሙሉ ኣፍሪካ እውን ኣብ ጅቡቲ እዩ ዘሎ። ምስቲ ዓብዪ ኣብ የመን ዘጋጥሞም ዘሎ ስዕረት፣ ምስቲ ኣብ ጫድ ቅድሚኡ ድማ ኣብ ኒጀር ኣብ ካልኦት ሃገራት ድማ ዘጋጥሞም ዘሎ ካብኡ ተሰናቢዶም እዮም። ፍሉይ ልኡኽናቶም ንኢትዮጵያ ክመፅ እዩ ብጌይሩ ናብ ኣንጎላ ክኸይድ እዩ፣ ናብ ካሜሮን ክኸይድ እዩ። ስለዚ ነተን ተሪፈን ዘለዋ ሃገራት ከመይ ጌርካ ትሕዝ፣ ከመይ ጌርካ ንዕን ካብ ምህዳም ተትሕነን ዝብል ኣብቲ ዲፕሎማሲ ናቶም ኣካይዳ ናቶም ብርቱዕ ራዕዲ ከም ዘለዎም እዩ ዝግለፅ። ካብቲ ዞባና ከይ ወፃና ከለና ናብተን ካልኦት ሃገራት ናይ ንግዲ ክንከይድ ኢና። Energy Minister explained that the country will start seismic exploration work in the first phase of the operation before beginning the deep sea drilling off the coast of Somalia next year. Ankara suspects there may be oil reserves off the coast of Somalia. Somalia and Turkey signed a defense and economic cooperation agreement. So ቱርኪያ ድማ ምስ ሶማልያ መጀመርያ ናይ ዲፈንስ ወይ ናይ ምክልኻል ሽርክነት ክፈራረሙ ከለዉ ድሒሮም ደጊሞም ድማ ናይ ምድህሳስን ናይ ምውፃእን ነዳዲ ምክንያቱ ሶማልያ ኣብቲ ከባቢ ገማግም ባሕርናታ ነዳዲ ከም ዘለዋ ቃዝ ከም ዘለዋ ይንገር ነይሩ። ስለዚ ምስ ቱርኪያ ተሰማሚዖም ንዑ ንቅድሚት ከምፅዎ ይዛረቡ ከም ዘለዉን ኤግዛክትሊ ናይ ነዳዲ ፅቡቅ ኣንፈት ስለዝሓዘ እዩ ድማ ኣብ ሶማልያ ዝግበር ዘሎ ሓሸውየ ናይ ኤሮፓ ናይ ዓዲ እንግሊዝ ናይ ካልኦት ሃገራት ኤሮፓ ኣሜሪካ ብዙሕ ነገር ሕንፍሽፍሽ ካኣቱ ዝፍትን ዘሎ ኢማራት ብወገና ሕንፍሽፍሽ ክትእቱ ትፍትን ዘላ። ስለዚ ሶማልያ ሓደ ዓብዪ ፈተና ኣጋጢምዋ ኣሎ። እታ እውን ኮኑ ሶማልያ ብቅኑዕ ልቢ ንፅቡቅ ነገራ ዝሓልየላ እንተሎ ኣብቲ ዞባቲ መንግስቲ ናይ ኤርትራ ጥራ እዩ። ብዘይከኣል ዓለም ኤርትራዊ ስለዝኮንኩ ወይነቲ መንግስቲ ኤርትራ ከፀባበቕ ስለዝደሊ ኮንኩን እቲ እንኮ ፅቡቅ ናይ ሶማልያ ብዘይ ዝኮነ ይኹን ቅድመ ኩነት ዝሓገዘን ዝሕግዝ ዘሎ መንግስቲ ናይ ኤርትራ ጥራ እዩ። እቶም ካልኦት ናይ ኬንያ እንተበልካ ሽርሕን ጉርሕን ኣለዎም። ቅድሚ ሕጂ ብዙሕ ኣብቲ ገማግም ባሕርናቶም ሕማቅ ነገራት እናገበሩ ከሲሶም ኣብ ቤት ፍርዲ ከም ዝረትዕዎምን ኢትዮጵያ ኣፍኮርስ ነታ ኣብቲ ገባሕርናቶም ጥራ ዘይኮነስ ነቲ ሃገር ንከይትሓውን ካብ ሕንፍሽፍሽ ንከይትወፅን ኩሉ ግዜ ቀደም መለስ ዜናውን ህወሓትን ሕጂ ድማ ኣብን መሻርክቱን ዝገብርዎ ዘለዉ ኩነታት እዩ። ስለዚ ኣብቲ ዞባቲ ርግኣት ንክህሉ ናይ ሶማልያ ናይ ኩለን ሃገራት ርግኣት ንክህሉ ዝደሊ ሓይሊ እንተሎ ፕሬዚደንት ኤርትራ ዝመርሖ ዘሎ መንግስቲ ናይ ኤርትራ ጥራዩ ፅንሂልና ናቱ ዘረባ ሕፅር ዝበለት ክበኩም እየ። ቅድሚኡ ግን ነዚያ ንእሽተይ ንስማዓያ ናብ ኢትዮጵያ ናብ ሱዳን ክሰግር ስለዝኮንኩ ናይ ኩሉ እቲ ዞባ ዜና agreement in February that was later ratified by the Somalia's parliament. The two nations agreed to extend their cooperation by signing an oil and gas cooperation deal in March. The deal includes transportation, distribution, refining, sales and service operations of oil and other products from land and sea projects. The defense agreement will provide maritime security support to help Somalia defend its territorial waters while providing training and equipment for Somali Navy and Coast Guard for a period of 10 years. Turkey ሶ እዚ ስምምዕ እዚ ኣብ ብዙሕ ገፃት ዘለዎ ስምምዕ ኣብ መንጎ ቱርክን ኣብ መንጎ ሶማልን ተፈፂሙ ዘሎ ኣቦ መንገዲ እንተክፂሉ ድማ ነቲ ሃገር ርግኣት ክበሃል ከምዝኽእል እንተኾነ ኣገይነነገ ፈተናታት ናይቲ ሃገር ናብርተ ይኸይድ ከም ዘሎ ምግንዛብ የድሊ። ስለዚ ኣብ ጅቡቲ ኣሜሪካ ትገብሮ ዘላ ኣካይዳ ንሪኦ ኣለና። ኣብ ሶማልያ ቱርኪ ትደፍእ ኣላ መመሊሳ ብዝቐልጠፈ ስጉምቲ ክውሰድ ትደልላ። ኢማራት ግን ብዙሕ ግብረ መልሲ ትህብ ከም ዘላን ኣብቲ ሕንፍሽፍሽ ናይቲ ሃገር ብዙሕ ገይም ትፃወት ከም ዘላን ኢማራት ባይ ዘ ወይ ኣብ ዩናይትድ ኔሽንስ ብሱዳን እውን ተኸሲሳ ከም ዘላ ናብ ሱዳን ንስገረጅ Israel Hamas war for more than 6 months, and there's also of course been the 2-year-old war between Russia and Ukraine. But meanwhile, a violent civil war between two armed factions has been ravaging Sudan with hardly any mention of it in the news. Since turmoil came to a head in this northeastern African nation, 15,000 people have been killed and 8.2 million have been displaced. That's right, 8.2 million. So, alamna bzaaba gudayna Ukraine, harma gudayna Gaza na Israelin chuch kitbel kala gudayna Somalia bfitsum qulaata zisane sawgawati wolona sidma ዝተረስዐ ውኪናት ብምባል ደ ፎርጎትን ዎር ዝብል ቃል ተዋሂብዎ ሳሕታ ሚድያ ድመፅእ እንተመፀ ድማ ዝኮነ ስጉምቲ ደይውሰደሉ ኩነታት እዩ ኮይኑ ዘሎ። ሶ ብመንፅር እዚ ሪፖርት እዚ ኣከባቢ 15,000 ሰብ ተቐትሉ ከም ዘሎን 8 ሚሊዮን ዝኮኑ ህዝቢ ተፈናቂሉ ከም ዘሎን ዳርጋ ልዕሊ 20 ሚሊዮን ዝኮኑ ህዝቢ ድማ ተፀባይና ረጤት ኮይኑ ከም ዘሎን እዩ ዝንገር ዘሎ። ሱዳን ጎረቤትና ንነዊሕ ዓመታት ሓውስና ፅነትን ፅቡቅ ሂወትን ዝነበሮም ክንብል ንኽእል ነቲ ዝነበሮም ስርዓት ክንዲ ባዕሎም ዝዕርይዎ
ንዑ ዲክታተር እዩ ጨፍላቂ እዩ ብምባል ብሓይልን ብጎነፅን ብስልጡን ህዝቢ ሰላማዊ ሰልፊ ገይሩ ዓልይዎ ክንብል ድሕሪ ምዝናሕ ናበይ ወዲቆም ትርእይዎም ኣለኹም ተሓገር ሓንሳብን ንሓዋሩን ኣብ ናይ ሶማልያ መንገዲ ብቕልጥፍ ፍጥነት ብዝቐልጠፈ ፍጥነት ክልተ ሓይልታት እዮም ዝዋግኡ ዘለዎ እዮም ዝበሃሉ ክልተ ሓይልታት ኣይኮኑን ብዙሓት ሓይልታት እዮም ዘለዎ ኣብ ሱዳን እዚ ጉዳይ እዚ ድማ ፖለቲካዊ መፍትሒ ንክረክብ ኣዝዩ ከቢድ ምዃኑን ንፍታሕ ንክረክብ ድማ ድሌት ከምዘየለን እቲ ኣጀንዳት ናይ ብዙሓት ሃገራት ኣብቲ ውሽጢ ዘሎ ድማ ዝተፈላለየ ዕላማ ስለ ዘለዎ ኣብ መጋባያ መፅኦም ዲስካስ ንክገብሩ እውን ኣሸጋሪ ከምዝኮኑ Today, nearly 25 million Sudanese people live in dire need of humanitarian assistance and protection. Three quarters of them face acute food insecurity. Nearly 8 million have had to flee their homes in what has become the world's largest internal displacement crisis. So, look at Kamza Ablakum Sanaku, Lili Shomanta Million Zahon Hizbi, Taqlala, Tisa Bainari Taitin, Zuh Ashahat Hizbidima, Ab Hadaganya Kunatat, Mifinqal, ብፍላይ ኣብቲ ምዕራብ ናይ ሱዳን ኣብቲ ናይ ዳርፎር ኤርያ ዝበሃል እንታይ ይፍፀም ኣለውን ብትኽክል ከምዘይፍለጥን እቲ ኩነታት እቲ ናብ ዝገደደ ዓዘቕቲ ክኸይድ ከም ዝኽእልን እዩ ዝንገር ቅድሚ ብዛዕባ እዚ ጉዳይ እዚ ዝበሎ ፕሬዚደንት ኢሳያስ ምስጋርና ሓንቲ መግለፂት ኣብዚ ሶሻል ሚድያ ዝረኸብ ኳ ናይ ፕሬዚደንት ናይ ኬንያ ነራ እስከነስማዕ እያ About 2 decades ago, when African leaders articulated the Africa Rising message, it sounded like something between a dream and a wish. Today, there is no longer any doubt that the dream is happening. Africa's economies are expanding and diversifying, unleashing a capacity for sustained industrialization. There is... So, of Kenya, abzi zi warhizi hara abhi ናይ መራሕቲ ሃገራት ኣፍሪካን ካልኦት መራሕትን ዝሳተፍዎ ኮንፈረንስ ክካየድ እዩ ንዑ ኣመልኪቱ ዩ ክዛረብ ፀኒሁ ኣብቲ ግዜኡ ምስ መፀ ሪፖርት ክንገብረልኩም ኢና ዝርክብ እዚ ምናልባት ኣብ ጎኑ ፕረዚደንት ኤርትራ ወይ ካብ ኤርትራ ደሌጌሽን ናታ ክሰድድ ኣይትሰድድን ቀሲልና ንክንፈልጦ እዩ ብሓፈሻ ግን እቲ ኩነታት ምስራናዮ እቲ ምዕባለ ክነግረኩም እየ ቅድሚ ናብቲ ዜና ናብ ናይ ኤርትራ ምስጋረይ መጀመርያ ብኢትዮጵያ ክንሰግር ለትስ ልስን ዋትስ ጎይንግ ኦን ፖለቲካውን ቁጠባውን ክልተ ዓይነት ሪፖርት ኣለኒ እዚያስ ክነስማ መጀመርያ that armed force from the Amhara and Tigray regions in northern Ethiopia began fighting over the disputed town of Alamata. As a result, several people were reported dead. This incident is the first of its kind since the signing of the so-called Pretoria Cessation of its kind. So, come to you, Zalohum, abdi mainstream media, matzillo tina Alamata, ugin, sabat kam stakotlun, bizuh sab kam stafanagalin. Naza video ziyatra yi report gabirna tadaluhu khulluhu, abza halafi, ቅድሚ ዝተወሰነ ግዜ ማለት እዩ ኣይም ና ሹር ኤግዛክትሊ ማሰጋጢሙ ኣብ ባህረ ዳር መጥቃዕቲ ናይ ፈንጂ ድዩ ገለ ናይ ነታጎ ብምፍፃም ኣባላት ናይ ብልፅግና ፓርቲ ከም ዝተቐትሉ ዝነግር ሓበሬታ ክወፅእ ከሎ ብተወሳኺ ናይቲ መንግስቲ ፕሮፓጋንዳ ዘውፅኦ ኣብ መንጎ ሰራዊት ናይ መንግስትን ፋኖን ብዝተፈጥረ ግጭት ክንደይ ሰባት ድማ ኣብ ካልእ ቦታ ናይ ኣምሓራ ቅትለት ከም ዘጋጠመን ብዙሕ ሰብ ከም ዝተጎደን ዝገልፅ ሓበሬታ እቲ ሚድያ ናይቲ መንግስቲ ኣውፅኡ ነይሩ ስለዚ ጉዳይ ናይ ኢትዮጵያ ናበይ ገፁ ይኸይድ ኣሎ ኖበዲ ኖውስ ዳርጋ ኣብቲ ሃገር እቲያ መግለፂ ዘይብሉ ብትኽክል ዘይፍለጥ መዓት ምዝንባላትን ሽግርን ውግእን ኣገርግርን ከም ዘሎ ይንገር ተመሳሳሊ ገለ ካብቶም ፕሮፓጋንዳ ናይ ኣቢ ዝነፅሑ ዝበልዎ ሰራዊት ናይ ፈደራል ኣብ ዶብ ናይ ኤርትራ ንኦም ሓጀር ገፁ ይኸይድ ከም ዘሎን ኣብቲ ከባቢ ኦም ሓጀር ወይ ካብቲ ዶብ ናይ ኤርትራ ምስቲ ብሑመራ ዘሎ ዶብ ናይ ኤርትራ ኢትዮጵያን ፈደራል ሰራዊታዊ ይሰድድ ከም ዘሎ ንሱ ድማ እቲ ናይ ትግራይ ሓይሊ መጥቃዕቲ ፈፂሙ ናብቲ ከምቲ ኣብ ኣለማጣ ዝፈፀሞ ብካልእ ወገን እውን መጥቃዕቲ ናይ ተጋሩ እንድሕር ተፈፂሙ ኣብ ተንፋኖ ካብ ኤርትራ ሓገዝ ንኸይረኽቡ ወይ ናብ ኤርትራ ገፆም ንኸይሃድሙ ዝግበሩ ዘሎ ፈተነይ ብምባል ገሊፆሞ ነይሮም እዚ ጉዳይ እዚ ኤርትራ ብከመይ ክፀልዋ እዩ ምናልባት ግዜ ተረኪበ ፅኒዕና ክንሪዮ ኢና ብሓፈሻ ግን ኣቢ ምስ ህወሓት ኮይኑ ሓድሽ ግንባር ወይ ከዓ ሓድሽ ልፍንቲ ፈጢሩ ክሰርሕ ይፍትን ከም ዘሎ ዘርኢ ምልክታት ብዙሕ ንርኢ ኣለና ኣንዳትስ ዋይ ድማ እቲ ምዕራባዊ ሚድያ ብጥንቃቐ ከይኮነኖ ከሎ ሰላም ክህሉ ኣለዎ ንሰላም ክፀዓር ኣለዎ ይብል ኣሎ እቲ ምዕራባዊ ሚድያ ኣብ ዝሓለፈ 3-4 ዓመት ብተደጋጋሚ ክንሪዮ ፀናሕና ነገር እንተሎ ናይ ትግራይ ሓይሊ ክርሮም ከሎ ቅድሌት ተፈፂሙ ከምዚ ተፈፂሙ ቅጠጠው ክብል ኣለዎ ጫውጫውጫው እዩ ዝብል ናይ ትግራይ ሓይሊ ከጥቅዕ ከሎ ግን ሰላም ክወርድ ኣለዎ ንሰላም ክፀዓር ኣለዎ ዝብል ቋንቋ ከምዝጥቀም ኣይሆብ ኣብዚ ግዜ እዚ ኩልና ንቀይንሃሉ ንክህሉ ሉ ስለዚ እቲ ምዕራባዊ ሚድያ
ነቲ ኩነታት ከምዚ ሕጂ ዝብሎ ዘሎ እዚ ሕጂ ክዛረብ ከሎ ኣብ መንጎ ህዝብታት ኣብ መንጎ ክልተ ሓይልታት ኢሉ እምበር ወገን ሒዙ ይዛረባ የለን እቲ መጥቃዕቲ ዝፍፅም ዘሎ ግ ናይ ትግራይ ሓይሊ ምዃኑ ኣይገልፅን እዩ ዚ ስለምንታይ ኣካል ናይቲ ኣጀንዳ ስለ Since the signing of the so-called Pretoria ceasefire accord in late 2022, which ended a two-year conflict between local Tigray force and the Ethiopian federal government. This seems to be a carryover from that conflict in many ways. Many issues had been left unresolved, such as the fate of areas contested by multiple parties, as is the case in Alamata, the disarmament of ex-combatants, and the resettlement of hundreds of thousands of people. So, the good day, Natom, come to Abtadagami Wanzranayu, ብዙሕ ናይ ደባዊ ግርጭት ኣብ መንጎተን ክልላ ስለ ዘሎ ኣምሓራን ትግራይን ይብፅሓኒ እዩ ዝብልዎ ብዙሕ ቦታታት ከም ዘለዎን ትግራይ ድማ ብሓይለይ ከማልሶ እየ ዝብል ኣብዝሓለፈ እውን ኣምፅልኩም ነይረ ብዝተፈላለየ መንገዲ እቲ ናይ ትግራይ ኢሊት ነቲ ዘለዎ ንተከሲሩ እዮ ዝብሎ ዘሎ መሬት ብጉልበቱ ከማልሶ ከም ዝደሊ እዩ ዝፍለጥ በንፃሩ እቲ ናይ ኣምሓራ ድማ እቲ ክፋል እቲ ናተዩ ካብ ቀደም ናተዩ ዝነበረ እዩ ህወሓት ይወሲድዎ ነይሩ ዝብል መርገፂ እዩ ዘሎ ምናልባት ሕጂ ሓይሊ ስለ ዘለዎም ደፊኦም ከውፅዎም ይኽእሉ ኮኑ እቲ ኩነታት ግን ተፈትሑ ማለት ኣይኮነን ናይ ታይም ቦምብ እዩ ኣምሓሩ ግዜ ሓይሊ ኣብ ዝረኽብሉ እዋን ድሕሪ ክንደይ ዓመት እዩ ቅድሚ ድሕሪ 25 ዓመት እዮም ተመሊሶም ነዚ ዝገብሩ ዘሎ ድሕሪ እውን ድሕሪ ክንደይ ዓመታት ክቅፅል ከም ዝኽእል እዚ ከም ርድእ ውሰዶ እዚ ከምዚ ኢል ናሃለዎ ኣብ መንጎ ሶማልን ክልል ሶማልን ክልል ዓፋርን ድማ ውጊ ይካየድ ኣሎ ኢሎም ኣብ መንጎ ኦሮሞን ኣብ መንጎ ኣምሓሩን ዘሎ ብተደጋጋሚ ንሪዮ ዘለና ኢና ኣብ ኩሉ መዳይ ኣብ ፖለቲካ ኣብ ካልእ ኣብ ኣዲስ ኣበባ ብዙሕ ወገናት ዝግበር ዘሎ ግርጭታት ስለዚ እታ ሃገር ኣብ እቲ ምዕራባዊ ሚድያ ንክትቅፅል ደልያ ስለ ዘሎ ዳኣ እምበር ቴክኒካሊ ናብ ዕንወት ወዲቓ ዘላ ሃገር እያ ግን ኣገይ ነታ ኣጀንዳ ናቶም ኣገዳሲት ሃገር ስለዝኾነት ክትወደቕ ኣይደልዋን እዮም ዘለዉ ነቲ ውጥቃታ ድማ ክንፀባርቁ ኣይደልዩን እዮም ዘለዉ ካብኡ ከይወፃና ኣይኤምኤፍ ሓድሽ ሓበሬታ ውፅኢሉ ሕጂ እውን ካብቲ ናይ ፖለቲካ ናብቲ ናይ ቁጠባ ስግር ክንብል ሽዋ ተሓሒዘ መዕፀቦ ክገብረሉ ክፍትን እየ International Monetary Fund, IMF, is pushing for the Ethiopian currency to be devalued by 60% before the approval of a $3.5 billion loan. So, IMF, ሓድሽ ሓበሬታ ከም ዝተገልፀ ብትኽክል ሓበሬታ ይሃቡ ነይሮም ናይ ኢትዮጵያ ምንጪ ናይ ኢንቨስትመንት ካብቲ ኢንቨስትመንት ኮሚሽን ዝወፅ ሓበሬታ ከም ዘተንብሆ ግን ነቲ ብር ብ60% ዲቫልዩ ክኸውን ከም ዘለዎ ልክዕ ከምቲ ኣብ ፀሊም ዕዳጋ ዘሎ ማለት እዩ ኣብቲ ፀሊም ዕዳጋ ሓንቲ ብር 115 ሓንቲ ዶላር 115 ብር እንተላ ኣብቲ ባንክ ግን ሓንቲ ዶላር 57-56 ብር እያ ዘላ ስለዚ ነታ ኣብቲ ናይ ኦፊሻል ናይቲ መንግስቲ ዘሎ ናብ 115 ገፅ ክወስድዎ ይግደት ከም ዘሎን እዚ ከይገበረ ድማ እቲ ትፅቢት ዝግበረሉ ልዑል ኣድላይነት ዘለዎ ነቲ ህላወን ቀፃልነቲ ናይቲ ቁጠባ ናይ ኣቢ 3.5 ቢልዮን ዶላር ክህብዎም ከም ዘይደልዩን ብንፁር ይነግርዎም ከም ዘለዎን ስለዚ እቲ ምፍልላይ ናይ ሓሳብ ኣይኤምኤፍ ነዚ ከይገበርኩም ገንዘብ ክንበኩም ኣይኮናን ይብል ኣሎ እዚ ዓይነት ስጉምቲ ተተወሲዱ ድማ እቲ ህዝቢ ቅልውላው ናቱ ኣብ ዝለዕለ ጥርዚ ስለዝይብ ንኣቢ ኣብ ስልጣን እውን ጠጠው ከብሉ ኣይክእሉን እዮም ስለዚ ኣቢ መሸንቋቃ ናቱ ብኩሉ ነገር ናፀበበት ከም ትመፅእ ዘላ እቲ ሕንፍሽፍሽ ናይ ፖለቲካ ጥራይ ኣይኮነስ እቲ ናይ ቁጠባ ሕንፍሽፍሽ ድማ ኣብ ከመይ ደረጃ ኣብ ከመይ ዝኣመሰለ ወጥሪ ወዲቁ ከም ዘሎ ስለዚ መንግስቲ ኤርትራ ኣብዚ እዋን እንታይ ዘድልዮ ከመይ ጌርካ ነዛ ሃገር እዚኣ ብዓላ ክሳብ ተብል ዓቕሊ ጌርካ ኣብ ናቶም ጉዳይ ከይኣተኻ ነፍስካ እናተኸልካልካ ተጠንቂዕካ ትኸይድ ጥራይ ተድልዮ መንግስቲ ኤርትራ ድማ ብትኽክል ነዚያ ጉዳይ ዝገብር ዘሎ ብዛዕባኦም ፅቡቕን ሕማቕን ኣይዛርብን እዩ ዘሎ ነፍሱ ጥራይ ዝከላኸል ዘሎ ክኸስዎ ከለዉ ብትዊተር ገይሩ ንሕና ከምኡ ይገበርናን ኣብ ከምኡ ኣለና ንብል ኣሎ ፕረዚደንት ስያስ ግን ጠቕላላ ብዛዕባ ኢትዮጵያ ይኹን ብዛዕባ ትዞባ ካብ ምዝራብ ተቆጢቡ ኣሎ እዚ ድማ ስትራተጂ እዩ ስለምንታይ ኤርትራ እንታይ ዕላማ ኣብዚ ኩነታት እዚ ምስ መንያ ክትከውን እንታይ ክትከውን ኣበያ ክትኣቱ በንያ ክትወፅእ ዝብል ብዙሕ ግምታት እንዲ ዘለዎም እዚኣቶም ከምቲ ኣወል ዝበላ ስቕ ብምባል ዕላማ መንግስቲ ኤርትራ እንታይ ሓስብኩም ዘሎ ጠቕላላ ዝፍለጥ ኣይኮነን ኣተኩረናቱ ግን ኣብቲ ንሪዮ ዘለና ኣብ ቁጠባዊ ልምዓት ከም ዘሎ ኢና ንሪኢ ዘለና እዚ ግን ኣገይን ኣብ ከባቢና ብርቱዕ ሓዊ ቃልቃል ይብል ስለ ዘሎ ብቐሊሉ ክፀልወና ዝኽእል እዩ ልዑል ጥንቃቐ ዘድልዮ ምዃኑ ማንም ክግምቶ approval of a $3.5 billion loan. High level talks are in progress in the US between a senior Ethiopian delegation and the representatives from the IMF and World Bank. Negotiations are ongoing, IMF mission chief for Ethiopia Alvaro Pirishavari told reporters today. There are still differences. ባለ ሕብርታት ደሎ ወገርካ ቢዝነስ ዋኒን ናይ ገናዞ የድብላነ ካልእ ስራሕ የብሎምን ናይ ሰብ ፀገም ናይ ሰብ ሽግራት ክመፅእ ከሎ
ንሕልና ሓላፍነት ልዕል ዝኾነ ኣለካ ፀጋ ይብልካ ካልእ ነገር መድሃኒት ኣለካ መግብ ኣለካ ማይ ኣለካ መዕቀል ኣለካ ካልእ ኣርእስቲ ንሱ ዋና ነገር ግን ሰብ ብሰብ እዩ ከም ኮነ ኸ ኣብ ሱዳን ዘለዉ ተፈላለየ ወፃእተኛታት እንተላይ ሱዳናውያን እውን ኣብዚ መፂኦም ክዕቀቡ ድሕር ደልዮም ኣብ ገገዛና እውን ክንዕቕቦም ንኽእል ኢና ዋላ ሓንቲ ፀገም የብልናን ትብላዕ ቅጫ ንድሕራላትና ተኻፊልና እውን ክንበልዓ ንኽእል ኢና ፀገም የለን ዋና ነገር እቲ ንሕና ክንገብሮ ንኽእል ደገፍ ወይ ምድግጋፍ እዩ ኣብ ሱዳን ዝነብሩ ዝነበሩ ኤርትራውያን ኣብ ማዓስከራት ኣኪቦሞም ዝነበሩ ኹን ወፃኢ ካብ ማዓስከራት ዝነብሩ ዝነበሩ ምዝ ተፈጢሩ ዘሎ ድሕነታዊ ፀገማት ኣብዚ ክፅጉዑ ደልዮም ፍቓድ ኣውፅእ እቶ ይቲ እቶ ትበሃል ዘረባታት እን የለን ከም ፖሊሲ ሎሚ ዘይኮነ ወላ ናብ ዝኸደን ኣብዚ ኣብ ኤርትራ ዝኽፈት ድኳናት ናይ ረድኤት የለን ድኳናት ናይ ፅጉማት የለን ማዓስከራት ናይ ስደተኛት ዝበሃል እውን የብልናን ከምኡ ንገብርና ብፍላይ ኣብዚ ዞባ እዚ ደቂ ዞባ እዚ ከዓ ኣብ ነና ሓድሕዶም እቲ ዞባት ከም ዘለዎ ክኸብር ክእል እዩ ኣብ መወዳእታ ግን ዜጋታት ናይ ዞባ እዚ ኣብ ነና ሓድሕዶም እውን ክነባበሩ ክእሉ ኣለዎም ንሓዋሩ ንዕኡ ዝኸውን ብቕዓት ኣሎ ድዩ ከምዚ ሕጂ ናይ ሱዳን ፀገም ክረአ ከሎ ማዕከን ሕብስቲ ትበሃል ዝነበረ ሱዳን ኣብ ከምዚ ወዲቓ ክበሃል ናይዚ 30 ዓመታት ዕንወት ምዝ ኩሉ ሃብቲ ምዝ ኩሉ ፀጋ ናይ ሱዳን ህዝቢ ሱዳን ኣብዚ ወዲቑ ኢልካ ክትኣምኖ እውን ዝከኣል ነገር ኣይኮነን ልዕሊ ኩሉ ሱዳናውያን ነቲ ዕድላቶም ብግቡእ ተጠቒሞም ካብዚ ዘለዎ ፀገም ክወፁ እዩ እቲ ዋና ዕላማ ዓቕሚካ ኣለዎም ፀጋታት ኣለዎም ኣኺሉ ትተርፍ ፀጋታት ኣለዎም ዕድሎም ስለ ተኽፍለ እዩ ኣብዚ ደረጃ ወሪዶም ዘሎ ነዛ ሓፃር እዋን ተረኺባ ዘላ ፀገም ግን ሓጊዝና ኢና ለና ክንዛረብ ክንየት እውን ኣይንኽእል ኢና ይብልና ከምኡ ንገብርና ሕድሕድ ኣቃቲሎ ኣረግቲ ዝኾኑ ሕማም ኣባዚሖ ፈውሲ ዝዕቅኑ ንጤናን ደጊፎ ንቕኑዕ ዘቕንኑ ቀደም ዝፈልጦም ቆርበት ከይተኸድኑ ላሰይብሉ ንሪመይ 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 እንተይኑ ንሪመይ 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 እንተይኑ ሓንቲ የቓሉ ሓንቲ የቓሉ ጽኑዕ ቓሉ ዝህዝቢ ሓንቲ የቓሉ ጽኑዕ ቓሉ ስቂየርካ ደስ ዘብል ደርፍታት ከምዚ ናይ ብሓቂ ሰላም ኢና ንደለይቲ መርገፂ ናይቲ ኤርትራ ድማ ኩሉ ግዜ ከምዚ እዩ ሓንቲ ካብተን ኤንጂኦታት ኣብ ኤርትራ ዘለዋ ብዛዕባ ኤርትራን ኤርትራውያንን ዝበለቶ ስኪ ክንሰምዕ ፕሊስ ላይክ ግበሩ ስፖርት ግበሩ ኩሉ ግዜ ክትሪኦ ከለኹም ላይክ ተገርኩም ሓጋዝ እዩ ናብ ካልኦት ንክበፅሕ ይሕግዝ ልስናዩ you were working toward in the country it's been what 4 months now 5 months almost okay so I just want you to know I want to know about the impressions you have about the country what surprised you the most and what you think the people outside Eritrea need to know about the country okay well for me this is like the best kept secret you know I didn't really know what to expect when I came here because there's very little information about Eritrea outside I was googling the web you know trying to get more information so Tonani just want to nebhaki dastabil sabindia ብካልእ ሰሪሕያ ነረታ ቪድዮ ምናልባት ድምፂ ኣቕሩብ ትሕት ይልኩም ክህሉ ክእል እዩ ሺዝ ዋን ኦፍ ናይ ብሓቂ ብዛዕባ ኤርትራ ከምዚ ዓይነት ዝዛረቡ ሳሕቲ ግዜ ካ ትሰምዕ ንኤርትራ ሽማ ዘበላሽዉ ወረቐታ ዘበላሽዉ ሓለፍቲ እምበር ሽማን ክብሪ ዝህቡን ወፃእተኛታት ሳሕቲ ኢካ ትርኢ እስከዚያ ንስማዮ ምናልባት I didn't really know what to expect when I came here because there's very little information about Eritrea outside. I was googling the web, you know, trying to get more information. Of course I knew about our programs, but you know, coming here is a totally different experience. I mean, you know, the word ዛዕባ ኤርትራ ብዙሕ ሓበሬታ ይረክብን እየ ነይረ ብዙሕ ኣይፈልጥን እየ ነይረ ኣብ ኢንተርነት ክትኣቱ ከለካ ድማ ብዛዕባ ኤርትራ ኩሉ ግዜ ኣሉታዊ ነገቲቭን ሕማቕን ሰይጣናዊ ሓበሬታን ጥራይ እዩ ዘሎ ስለዚ ናብ ኤርትራ ምስ መፃኹ ናይ ብሓቂ ኣረኣያይ ጥራይ ዘይኮነስ ከም ሰብ መጠን እውን ዝቀየረኒ መድረክ ከም ዘጋጠመና ትገልፅ ዘላ ብሓቂ ንኤርትራ ብልቡ ከፊቱ ዝኸዳ ድማ ከምዚ ዓይነት ዘረባ ጥራይ ክዛረብ ዝኽእል ምክንያቱ ኣብ ካል ኣፍሪካ ዘይትርዮ ብዙሕ ፅቡቅ ዘለዎ ሃገር እያ እወ ቴክኖሎጂ ገለ መለ ገለ ክትዛረብ ትኽእል ኢካ
እቲ ስነ ምግባር ናይቲ ህዝቢ ግን እቲ ካል ኣፍሪቃ እኳ ሓሊፍና ኢና ከምኡ ኣብ ኤርትራ ከም ዘሎ ክብርታትን ጥንቃቐን ስነ ስርዓትን ኣካይዳን ዲስፕሊንን ፅፈትን That spring to mind when I think about the Eritrean people, it's integrity, it's dignity, and also, of course, resilience, right? I mean, these people, you... ሕቅነት ኢንተግሪቲ ማለት ቅኑዕ ሕቅነት ክትብሎ ከላ ከምኡ ድማ ዲግኒቲ ክብሪ ናቶም ክብሪ ሰብኣዊ ክብሪ ዘለዎም ንነፍሶም ኣብ ዋጋ ዕዳጋ ንክብሮም ኣብ ዋጋ ዕዳጋ ዘይቱ ንገንዘብ ኢሎም ኣብ ዘየድሊ ቦታታት ክርከቡ ዘይክህሉ ንረብሓ ኢሎም ማለት እዩ ልዕሊ ኩሉ ድማ ሬዚሊየንስ ምፅዋር ተፃዊርካ ነገራት ተፀሚምካ ነገራት ምኻድ እዚ እዚ ፍሉይ ባህር ናይ ዚ ሃገር ኮይኑ ረኪበ እዮ ትብላ ኣላ ዩ ፒፕል you've accomplished so much with so little with no outside support and I'm very surprised that you know this message isn't communicated more widely yes there are challenges yes there are issues but look at what you've achieved right so it's one of wow it's amazing really na bahaki nabahati tinkafiu tatbdalla ብውዕድ ዓቕሚ በቲ ዘለኩም ዓቕሚ ብዘይ ዝኾነ ይኹን ናይ ደገ ሓገዝ ብዙሕ ዓወታት ክትጓናፀፉ ዝኽኣልኩም ኢኹም ብዙሕ ስጉምቲ ክትገብሩ ዝኽኣልኩም ኢኹም ሉክ ኣት ዩርሰልፍ ክንምንታይ ዓበይቲ ስጉምትታት ገይርኩም ኣለኹም በቲ ንእሽተይ ዓቕሚኹም እወ ሕፅረታት ኣሎ ፀገማት ኣሎ እድሆታት ኣሎ የለ ንብል የለና ክትቅፅል እያ እዚ ኣዘራርባናታ ትኽክል ነቲ ዘሎ ሕፅረታት ሸፊንካ ኩሉ ፅቡቕ ኣሎ ዝብል ሰብ የለን ሕፅረታት ከም ዘሎ ፕሬዚደንት ስያስ ብዙሕ ግዜ ከምኡ ዝብል ሰሪሕና ክንብላይ ንኽእል ኢና ኣብዚ ከይድና ክንብላይ ንኽእል ኢና ክንዱ ጌርና ክንብላይ ንኽእል ኢና ንእሽተይና ጌርና ዘለና እዩ ዝብል ክዛረብ ከሎ ኩሉ ነገር ጌርና ኢና ፐርፌክት ዓዲ ሃኒፅና ይብል ኣክቹሊ ፕሬዚደንት ስያስ ዝገብሮ ኢንተርቪው ኣንፃሩ ብግምጣል ከም ዝጥቀምሉ ትፈልጡ ኢኹም እቲ ከምቲ ዝደልዮ ይኸደሉ ከምቲ ንሱ ዝሓልቦን ዝደልዮን ከምዘይኮነሉ ዘሎን ዋላ እኳ ይግበር እንተሎ ብዙሕ ነገር ከምቲ ንሶም ዝደልይዎ ከምዘይኮነ ካብ ቃላቶም ኢካትርዮ መብዛሕቲ ግዜ እቶም መራሕቲ ናይ ኤርትራ ሓስዮም ከምዚ ጎቦ ሰሪሕና ወይ ክንዚ ጌርና ኢሎም ዝጀሃሩ መራሕቲ ከምዘይኮኑ ማንም ዝስሕቶ ኣይኮነን ብንፃሩ ከማንቲ ዘረባናቶም You know, the very few countries that were able to achieve the MDG goal, the Millennium Development Goal, of reducing maternal mortality by 45%, with almost nothing. I mean, you can only do that if you have, if you really put your focus into getting things done. And I've been together with the Minister of Health, you know, touring some parts of the country and seeing the hospitals. They're clean. There's no rubbish on the streets. I feel, respect, that's what I have to say. I mean, and then, I mean, if you look at it from a personal perspective too, I've lived... Oh my God, ናይ ብሓቂ ተስቲሞኒ ናይ ብሓቂ ምስክርነት ከምዚ ዓይነት ምስክርነት የለን እንታይ ትብል ዘላ ኣብቲ ናይ ሚሌኒየም ጎልስ ዝበሃል ዘሎ ብዓለም ደረጃ ዝወፀ ጎልስ እሞ ኤርትራ ብዙሕ ሓገዘይ ትረክብ ክነሳ 47% ሪዳክሽን ኣብቲ ናይ ደቂ ኣንስትዮ ፀገማት ዘጋጥም ዝነበረ ኣብ ምክንሻብ ይኹን ከምኡ ውን ካልእ ወፃእታት ኣብ ልዕሊ ደቂ ኣንስትዮ ዝካየድ ዝነበረ ልዑል ለውጢ ዝገበረ ከምዚ ዓይነት ክገብር ዝኽእል መንግስቲ ካብ ትኽክል ብትኽክለኛ ዕላማ ዝሰርሕ ምስዝኸውን ጥራይ ትብል ዘላ ኣብ ሕክምናታት ተኸይድካ ኣዝዩ ፅሩይቲ ሕክምና ትብል ኣላ እዚ ኩሉ ብዛዕባ ኤርትራ ሕማቅ ዝዝረብ ሓሶት ምዃንያት ነግሪ ዘላ ሆስፒታላት ናይዚ ዓዲ ፅሩይ እዩ ከተማታት ናይዚ ዓዲ ፅፉፍ እዩ ፅሩይ እዩ ትብል ኣላ ሕጂ እንታይ ክትብል እያ ፐርሰናሊ ንዓ ኣብ ህወታ ዘጋጠማ ክትዛረብያ ሕጂ ስምዕዋ ፕሊዝ ላይ ግበሩ ናብ ካልኦት ኣብፅሕዋ ድማ In many, many countries, this is my 15th country, right? And in many countries that are still in a developing context, it's very rare for me to be able to feel safe at a personal level, to walk down the street. And then in terms of like relationships, it's a welcoming country. And but my biggest surprise apart from like no public internet really that was a little bit of a shock because I used this to communicate with my family but after 4 or 5 months I'm thinking there's also a degree of freedom with this because you invest in personal relationships ኣብዚ ሃገር እዚ ዘሎ ፅቡቅ ነገር ግን ናይ ብሓቂ ዘገርም እዩ ትብላ ኣላ ፐርሰናሊ ሰይፍ ኮይንካ ውሕስነት ተሰሚዒካ ተረጋጊእካ ምስ ሰባት ርክብ ንክትገብር ዝምድናታት ንክትሃንፅ ብጀካት ኣብ ካልኦት ሃገራት ዝርዮ ናይ ኢንተርነት ዋይፋይ ካልእ ነገራት ስቁር ሾክ ገይርኒ እዩ ግን ብሓፈሻ
እቲ ብዙ ዘሎ ፐርሰናል ፍሪደም ውልቃዊ ናፅነት ዝስምዓካ ምክንያቱ ኩሉ ሰብ ንረብ ሓይሉ ክጥቀመልካ ኢሉ ክምዝምዘካ ኢሉ ሓጓፍካ ተጠቂሙ ንረብ ሓጥራይ ዝቐርበካ ዘይኮነ ኣብዚ ሰብ እዚ ሰብ ክብሪ ከም ዘለዎ ናይ ሰብ ክብሪ ከም ዘለዎ ንያ ትገልፀላ እዚ ድማ እቲ ዝበለፀ ክብርታት ናይ ደቂ ሰባት ከምዚ ዓይነት ሓበሬታ ንከይወፅእ እናተፀቐተ ኤርትራ ሕማቅ ባህር ስለ ዘለዋዩ ሕማቅ ሃገር ስለዝኮነት ኣይኮነትን ከምዚ ዓይነት ድምፂ ናብ ካልኦት ንከይወፅእ ውራይ ኢሉ ክግበርን ክፅቀጥን ስለዝፀንሐ ጥራዩ ናይ ብሓቂ ዝሕጉስ መልእክቲ እዩ ክብረት ይሃበልና እናበልና ኢና ናብ ዝቕፅል መልእክቲ ክንሓልፍ ጌፍም ያ ጀማዓ ሕፅርሕፅር ኣቢልና ስከመሸይ መልእኽቲ ክንመሓላልፈልኩም ንስኸ ኣዴኻ ብሂወት እንከላ ኣቦኻ ብሂወት እንከሎ ስድራ ቤትካ ብሂወት እንከለዉ ወይ እውን ስኻ ስኺ ብሂወት እንከለኺ እንከለኻ ሎም ዓድኻ ተመሊስካ ስድራ ቤትካ ረአረአ እዩ ኣብዚ መፅኡ ሓተካ መን ኢኻ ድብለካ ሰገልን ስሎንጋስ እቲ ሪኳርመንት ጥራይ ውሰዳ እምበር መን ኢኻ ድብለካ ማንም ሰብ የለን ስድራ ቤትናኻ ገንዘብና ደይኮን ዝደልዩ ካልማዶ ደይኮን ዝደልዩ ወይ እውን ፍርቂ ፍርቂ ጌርና ባንዳዶ ሽንጣሮ ምንጣሮ ደይኮን ዝደልዩ ናብ ዓድና ክንለሶ እዮም ዝደሉ ናብታ ርስትና ናብታ መሬትና እዮም ክንለሶና ዝደልዩ ስለዚ ከዘያክብለኩም ዝደሊ ኣማእኸል ኣስመራ ኮይነ እንዳ ኢንተርነት ከይደ ዝርግሐልኩም ዘለኹ ኢንተርነት ዋይፋ የለን ገ ብሓብዚ እውን ዋዕላ ሓሶት እዩ እንዳ ኢንተርነት ኣሎ ከድካ እንዳ ኢንተርነት ይደሉ ከም ስርእዎ ዘለኹም ኣስመራ እዩ እዚ ብሉ ቤልድን እኒያ ዝበሃል ዛ ናይ ኢንተርነት ማዓት እና ኢንተርነት ዘሎ እና ኢንተርነት እናካፍ ማዓት ይደሎ ስለዚ ኣላፊ ኩላትኩም ኔክስካ ፀሮና ከይደ ባፃ ከይደ ብዙሕ ዓደታት ከይደ ቪድዮ ዘርግሐልኩም እየ ኩሉካ ስቴፕ ባይ ስቴፕ ዝተረፈ ኣጆኹም ኣይትሕመቑ በርትኡ ሓስ ንማኪ ናይ ማካ ሳሚኒ ሳሚኒ ሰላም ብድዮ ዝኾነ ዘረባ ክወስኸላይ ክልኒ ኩላታ ዝበሃል ፅቡቅ ገይሪ ኢልዋ እነዚ ልቦና ካልእ ቃላት ክትሰሉ ይትኽኒኻ ልብኻ ዝትንክፍ ስእልታት ናይ ብሓቂ ሓጎስን ናይ ሓጎስ ጥባሃት ከም ትነብእ ዝገብረካ እዩ እንኳ ሓጎሰካ ክብሎ ይደሊ ነዚ ሓውና እቶም ክትኸዱ ድማ ከምዚኣ ገይርኩም ልብና ክሳብ ስለብ ግበሩና ስለዘድልየና እስከዚያ ሓንቲ ኣብ ቪድዮ ጌርና ክንዛዝም ኢና ናይ ባሓቂ ኣነ ወሬድ ወዲ እውን ኣለኹ መልእኽትናተይ ካብዚያ ንላዕሊ ክገብሮ ዝኽእል የለን ብሓቂ ደስ ዘብል መልእኽቲ እንታይ መኮስኽእል የ ከምኡ የማስለና ከምኡ የማስልኩም ከምኡ የማስለና ጥራይ ክብል ዝኽእል ከምዚ ንሪዮ ዘለና ብዙሕ ፅቡቅ ነገር ካብ ኤርትራ ዝመፅእ ዘሎ ብዙሓት ቪድዮታት ቀሪበ ነረ ኣብዚ መፅእ ክገብረን እየ ምክንያቱ ናይ ባሓቂ እቲ ግዜ እናሓፀረኒ ስለዝኸዩ ዘሎ ምስ ነብሰይ መብፃዕት እዮ ዘለኹ ድማ እታ ቪድዮ ካብ ሰዓት ንኒሄው ክሕልፋ ስለዘይደሊ ክሳብ ዝኾነ ዝኸውን ከማ ክገብር እየ ናይ ሎም ኣርእስቲ ኣብዚ ክውድ ፕሊስ ላይክ ግበሩ ሰፖርት ግበሩ ከም ወትሩ ድማ ከምዚ ዓይነት ትሕሶታት ክቅርበልኩም እየ ናትኩም ደገፍ ክደፍ እናበልኩ ኣገዳሲት ኩሉ ግዜ እዚ ኣለበዋ ክትሰምዑ ኣይደለ ሕብረተሰብና ንክቅየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ ኣብዚ ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ ኣይቲ ኣብ ኢንጂነሪንግ ኣብ ቢዝነስ ዝለዓለ ተኩረኣለዎም ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ ሳልሳይ ድማ ነፍሲ ወከፍ ዝረ ዘለዎም ገንዘብ ኣብ ዓዶም ገዛድዩ ቢዝነስ ብምህናፅ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም ንክንዓቢ ክንክተሎን ክንምሃሮን ዘለና እውን እዩ ስለዚ ተጠቁ ኣየተሻሞ ሽግር ግጠሞ ክንደ ጀጋኑ እጃ ዝኾኑ ትላብዮምኻ ኢሎም ሓደራ ወርቂ ክትስለም ዓባይ ኤርትራ መን ወሪስዋ ጾማ ክትሓድር ዓዲ መን ኮይና ጥምያ ክትነብር ጥምያ ክትነብር ጎበዝ ክልምን ካብ ዓዲ ሃገር ሃየንታ ኣለዎ ውፈርየውፈር ውፈርየውፈር ጎበዝ ተሻሞ ተሻሞ
shamo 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 shamo